ሰላምን ጥዕናን ንምነየልኩም ኣብ ዝተፈላለያ ሃገራት እትርከቡ ዝኸበርኩም ኤርትራውያን። መደብና ትከታተልዎ ብምህላውኩም ክብረት ይሃበልና ንብል። ኣብ ትሕዝቶን ኣቀራርባን መደባትና ትልግሱልና ዘለኹም ርእይቶታት ብልቢ ነመስግን። ሕጂ እውን ምሳና ክትጓዓዙ እናተላቦና ናብ ናይ ሎሚ ትሕዝቶ መደብና ንሰግር ኣሎና። ብመገዲ ኤሪትሪያን ሚድያ ኔትወርክ ዝመሓላለፍ መደባት ዝተፈላለየ ትሕዝቶታት ዘጠቓልል እዩ። ምናልባት ኣብ ዝሓለፈ ተኸታታሊ እዋን ንልቢ ዝትንክፍ፣ ሕልናኻ ዝኩሕኩሕ መደባት ከነቕርብ ጸኒሕና ኣሎና። ኣብ ዝሓለፈ ሰሙን ብፍላይ፣ ሕጂ ኸኣ ከም መለሳ ክኸውን ኣዛናዪ ትሕዝቶ ከነቕርብ ተዳሊና ኣሎና። ምናልባት ኩልና ከም እንፈልጦ መራኸቢ ብዙሃን ትምህርታዊ፣ ሓባርን ኣዛናይን እዩ ክኸውን ዘለዎ። ነዚ ዘማልእ ክኸውን ኢና ኸኣ እቲ ቀጻሊ ጻዕሪ እንገብር ዘሎና። ብፍላይ ንእግረ መንገደይ ከይጠቐስክዎ ክሓልፍ ዘይደሊ፣ ብፍላይ ነቶም ክሕገዙ ዘለዎም ጽጉማት ኢልና እነውጾም፣ ተቓላጢፍኩም ድቃስ ከይወሰደኩም፣ ከይደቀስኩም ግብረ መልሲ ንእትህቡ ኩልኹም ብልቢ ነመስግን፣ ብስሞም ከኣ ነመስግነኩም። ክብረት ይሃበልና። እሞ ናብ ናይ ሎሚ ትሕዝቶ ንሰግር ኣሎና። ከምዚ ትርእይዎ ዘለኹም ናይ ሎሚ ትሕዝቶና ወዲ ጀበሊ ኢና ዓዲምናልኩም ዘሎና። ወዲ ጀበሊ፣ ብፍላይ ደቂ ኣስመራ ከም ዝፈልጥዎ ብኣዛናይ ዕላላቱ፣ ተረካብ ዕላላቱን እዩ ዝፍለጥ። እሞ ወዲ ጀበሊ፣ መጀመርያ እንቋዕ ደሓን መጻኻ። እንቋዕ ደሓን ጸናሕኩም። መጀመርያ ግዜ ከምዚ ጌርኩም ካብቲ ናህና ዓቕምታት ንላዕሊ ዝግባእ ዘኽበርኩምና፣ ኣብዚ ዝዓደምኩምና ብጣዕሚ ንሕጎስ። ግን ኣነ ሕጂ ክገልጽ ዝደሊ እንታይ እዩ፣ ኣብቲ ዘረባ ቅድሚ ምእታውና፣ እወ። ምሁራት ኮይና ወይ ድማ ብዙሕ ኣፍልጦ ኣለና ማለት ዘይኮነ፣ ኣነ ሕጂ ኣነ ወኪለ እየ ዝዛረብ ዘለኹ ማለት እዩ። ነቶም ዘይተማሃርና፣ ቤት ትምህርቲ ዘይከድናስ፣ ኣብ ሓንጎልና ገለ ነገራት ዘለናስ፣ ነቲ ነገራት ንኽሰምዑና ንማለት እምበር፣ ከምዚ ወይ ዘጻፈፍና ናይ ቴክኖሎጂ ወይ ዘጻፈፍና ናይ ሳይንስ፣ ናይ ባዮሎጂ ገለ ኣይኮናን። ምኽንያቱ ቀለልቲ ሰባት ኢና። ግን ቀሊል ሰብ እውን፣ ቀሊል ፍጥረት እውን ሓደ ነገር ኣለዎ ኢልካ ክትሰምዖ ትኽእል ኢኻ። ካይተማሃረ ከሎሲ፣ ምናልባት ኣብ ሓንጎሉ ዝዞሮ ኮይኑ ዝረኣዮ፣ ንሱ ንምግላጽ እምበር ንምውድዳር ስለ ዘይኮነ፣ ኣብ ሓንጎልና ዘሎ ዋዛ ይኹን፣ ኣብ ሓንጎልና ዘሎ ዝረኣየና ይኹን ንምግላጽ ኣብዚ ምስ ኣቶ ዮናስ ቀሪበ ከዕልል ደስ ይብለኒ። ጽቡቕ። ሕጂ እዚ ትብሎ ዘለኻ ቁም ነገር እዩ ንባዕሉ። እወ። ማንም ዝብሎ ኣይኮነን። ለባም ከምዚ ከማኻ ዝብሎ እዩ። ካብ ምህሮ ኣእምሮ ዝበሃል ኣሎ። መጀመርያ ሰብ ኣእምሮ እዩ ክህልዎ ዘለዎ። ኩሉ ዝተማሃረ ኸኣ ለባም ማለት እውን ኣይኮነን። ኩሉ ዘይተማሃረ ኸኣ ዓሻ ማለት ኣይኮነን። ስለዚ ወለድና፣ ናይ ካልእ ጥቕስታት እውን ኣይኮነን እዚ። ካብ ምህሮ ኣእምሮ ዝበሃል ኣሎ። ኣይትመሃር ማለት ኣይኮነን፣ ግን ኣእምሮ ወሳኒ ምዃኑ እዩ። እሞ ነቲ ስለ ትሕትናኻ ኸኣ ክብረት ይሃበልና ወዲ ጀበሊ። እስኪ ምስ ተኸታተልቲ ኤሪትሪያን ሚድያ ኔትወርክ ብሓጺሩ ክትላለ እሞ፣ ደሓር ናብቲ ኣዛናይ ዕላላትና ክንሰገር። እወ፣ ሕራይ፣ ኣነ መሓመድ ሳልሕ እበሃል። ቀዳማይ ነገር ማለተይ ንስድራ ቤተይ ምቅላል ወይ እቶም ስድራ ሕማቕ ገይሮምኒ ማለት ዘይኮነ፣ ወይ ኣብቲ ዝነበርክዎ ሕብረተሰብ ግን ሰብሲ ኣጋጣሚ ኮይኑስ ምናልባት ኣቦኡ ኣየዕብዮን፣ ኣቦኡ ዓንዲ ስለ ዝኾነ ናይ ኣቦ ዘይምዕባይ እዚ ኸኣ መምሃሪ ንኻልእ እምበር ከምዚ ኣስተማሲልና ገለ ዘይኮነሲ፣ ኣቦኻ እንድሕር ዘየዕብዩካሲ ዓንዲ የብልካን ማለት እዩ። ኣዴኻ ድማ ብንእሽተኻ ኮላ ድማ ኣብ ሕቑፊ ሰብኣይ ካልእ እንድሕር ተመርዕያ ኸኣ ሕቑፊ ኸ ስኢንካ ማለት እዩ። ሕጂ ክልተ ግዜ ስለ ተወቓዕኻሲ፣ ድሕር ተወቒዕኻስ ጸገማት ኣለካ ማለት እዩ። ብተወሳኺ እቶም ዘዕብዩኻ ሰባት ከኣ ብቑዓት ተዘይኮይኖም፣ መዓስ ትቋየቖ፣ መዓስ ትዛረቦ፣ መዓስ ተምስሖ፣ ሰዓት ክንደይ ደቅስ ትብሎ፣ ሰዓት ክንደይ ተስእ ትብሎ፣ መዓስ እዩ ሕልንኡ ዝህሰ እናበልካ ብመቕጻዕቲ በጋባብ ጌርካ፣ ኣበላልዓ በጋባብ ጌርካ ናይ ምዕባይ ክእለት ዘለዎም ሰባት ኖርማል እንድሕር ኮይኖም፣ ኖርማል ማለተይ ከም ሰቦም እንድሕር ኮይኖም፣ እዞም ሰባት እዚኣቶም ዕብየት ከርእዩ ይኽእሉ። ግን ከም ሰቦም ኮይኖም ከለዉ፣ ኣጋጣሚ ኮይኑ ከም ሰቦም ኮይኖም ከለዉ፣ ጸገም ናይ ኣደ፣ ጸገም ናይ ኣቦ፣ ኣቦኦም ዘየዕበዮም፣ ኣዲኦም ዘየዕበዮም፣ እቶም ዘዕበይዎም እውን ብቑዓት እንተዘይኮይኖም፣ እቶም ሰባት እቲኣቶም ኣብ ናብራ እውን ጽቡቕ ኣይነብሩን እዮም። ካልኣይ ነገር፣ ኣብ ደረጃታት ናይ ናብራ እውን ማዕረ እቲ ተሃሰይዎ እዮም ዝመጹ። ግን እንታይ ዝበሃል ኣሎ? መበቆለ ስርዓተ ኣካል ዝበሃል ኣሎ። ከምዚ ወይ ብናይ ክርስትና ይኹን ብናይ ምስና፣ ሃይለ መለኮታዊ እምነት፣ ሰብሲ ብተፈጥሮ በሊሕ፣ ወላ ሃሪምካዮ፣ ወላ ከትኪትካዮ፣ ወላ ኣዶ ስኢኑ፣ ወላ ኣቦ ስኢኑ፣ ንሱ መበቆለ ስርዓተ ኣካል ወይ ድማ እዞም ጸዓዱ ይመስለኒ ጀነቲክ ሜክኣፕ ይብልዎ። እዚ ካልእ ኣዘራርባ እዩ። ሕጂ እዚ ጀነቲክ ሜክኣፕ ተማሂርና ዘይኮነሲ ካብ ገሊኦም ሰባት ኢና ወሲድናዮ። ከምኡ እንዲ ፍልጠት እኮ ካብ ካልእ ኢኻ። እዋ፣ ብእንግሊዝኛ ሲ ሌክቸረር ክትገብር ኣይትኽእልን ኢኻ። ግን ሲ ቀናጢብካ ገለ ስለ ተእቱስ ወላ ምሁር ኣይትኹን ምሁር ትመስል ማለት። ሕጂ ምምሳል እምበር እቲ ምዃን ኣየሕልፍዋን እዮም ዲግሪ ስለ ዘይሰቐልካ። ሕጂ ሰብ ከኣ የሕርቖ እዩ ገሊኡ። ስለምንታይ ሲ ተማሂርና ከለና ኣብ ዩኒቨርሲቲስ ልዕለና ዝዛረቡ ዝብሉና ንዖም ወኹም ዝብለው። ሕጂ ንዖም እንታይ ኢና ንብሎም ንሕና? ኣጆኹም ክነስሕቕ ኢልና ኢና እምበር ተማሂርና ኣይኮናን። እዎ ማለት እቲ ትምህርቲ፣ እዎ፣ እቲ ደረጃታት እንዲ ዘዛርብ፣ እዎ፣ ተተባብዕዎ። ሕጂ ገሊኣቶም እንታይ ይብል እዩ ወይ እዚ? ሳይንስ ኣይተማሃረ፣ ፍልጠት የብሉ። ኢሉ ኣብ ናይቱ ገለ ክብሎ ከለዉ ሲ ጸቢብካ ንበር ኣይትብሎ ንሓሰብ። ምናልባት ኣብ ጸቢብ ዓብዪ ኮ ገፊሕ ይረኣዮ ይኸውን። ንኸምኡ ኢልና ኢና ንዛረብ ዘለና እምበር ዲግሪ ሰቒለ ኣይኮንኩን ሓቂ ሓይ። ድዒ ኸማን ካልኣይ ክፍሊ ኸማን ዘጻፈፍኩ እናተሃረምኩ እዩ። ከጽንዕ እንተ ደለኹ ይጽፋዕ፣ ኪድ ማይ ውረድ ይብሉኒ። ኪድ ሕሩጭ ኣምጽእ ይብሉኒ። ሳልሳይ ክፍሊ ብኽንደይ ሓይሊ እየ በጺሐ እምበር፣ ዋላ ትምህርቲ ከማን ተተማሃርክዎ ከማን ኣየጽናዕኩን። ኣበይ ኢኻ ተወሊድካ ወዲ ጀበሊ? ኣነ ብደቀምሓረ ተወሊደ። ደቀምሓረ ኢኻ? እወ፣ ደቀምሓረ ተወሊደ። ኣብ በረከታ ዝብልዎ ምስ ዓባየይ ይቕመጥ ነይረ። ኣቦይን ኣደይን ስኢነ ብጣዕሚ፣ ማለት ዓባየይ ሕማቕ ገይራትኒ ማለት ዘይኮነ፣ ዋላ ኣብ ምስልምና ዘንቢ እዩ ዝበሃል። ንዓቕሙ ዝገበረልካ ሰብ ሕማቕ ክትገብር ዘንቢ እዩ። ዋላ ኣብ እቲ ሃይለ መለኮታዊ እምነታት ኣሎ እንድዩ። ግን እንታይ ኣሎ? ሕጂ እንታይ መምሃሪ? ኣነ ተሃስየስ ሓወይ ይተሃሰይ ትብል ኢኻ። ሓውካ ሕጂ ቲቢ እንድሕር ሓሚምካሲ፣ እታ ማይ ትሰትየላ ንሓውካ ምሽ ትነግሮ? ኖ፣ ብኣይ ትስተ። እንታይ ማለት እዩ? ዝሓመመ ሓልዮት ማለት እዩ። ደሓር ነስመራ መኣስ መጻኻ? እዋ፣ ኣብ ኣስመራ ብስሳታት ገለ እንድየ መጽየ። ሕጂ ብስሳታት ምስ መጸኹ፣ እቲ ደረጃ ምዕባለ ናይ ኣስመራ ድሩት እዩ ነይሩ። ንምሳሌ ኣብ ኣስመራ እቲ ምዕቡል ዝበሃል መን እዩ? ኣብ ኣስመራ ዝዓበየ፣ ኣከዳድና ዝፈልጥ፣ ምስ ጥልያን ዝራኸብ። ዳሕራይ ቀደም ከኣ ንሕና እዞም ዘይተማሃርና ወዲ ኣስመራ ክብሉና እንታይ ይመስለና ነይሩ? ከምዚ ወዲ ኣስመራ፣ ወዲ ኣስመራ ዲኻ ይብሉኻ ትፈርህ። ምኽንያቱ ወዲ ኣስመራ እየ እንድሕር ኢሎምሲ ገለ ስራሕ ክብሉ። ሕጂ ወዲ ኣስመራ እንታይ ኮይኑ ይስምዓና ነይሩ? ከምዚ ኣብ ገዝኡ ማኪና ዝሰርሕ፣ ከምዚ ማንካ ዝገብር፣ ከምዚ ገርዎ፣ ኖ፣ ኖ፣ ሞያ ዘለዎ ገለ። ኣብ ወዲ ኣስመራ ሞያ ጥራይ ዘለዎ ይኮን። ወዲ ኣስመራ ብብዙሕ እዩ ዝምዘን። ገሊኦም እቶም በብዓቕምኻ እንዲኻ ትመዞ፣ ወዲ ኣስመራ ብናይ ገሊኡ ዘራርባ እንታይ ማለት እዩ? ኣምስዩ ዝኣቱ ማለት እዩ። እወ። ምሳሌ፣ ገሊኡ ወዲ ኣስመራ ኸዓ፣ ንወዲ ኣስመራ ክመዝኖ ከሎ፣ ትሕትና ዘለዎ፣ ምቕሉልነት ዘለዎ፣ ብዙሕ ወገንነት ዘየጥቅዖ፣ ንኹሉ ሓወይ ዝብል፣ ተረዳዲኡ ዝኸይድ ዝርድእዎ ኣለዉ። ኣብ ክልተ እዩ ዝኽመቀል፣ ኣብ መመዛዝና። ገሊኦም ከዓ ወዲ ኣስመራ ከምዚ ኣምስዩ ዝኣቱ፣ ጽቡቕ ክዳን ዝኽደን፣ ምስ ፋሽን ዝወዳደር ገይሩ ገይሮም ዝወስድዎ ኣለዉ። ኣፍኪሶምሉ ኣለዉ ማለት እዩ። ጽቡቕ፣ ወዲ ጀበሊ፣ ብወዲ ጀበሊ ኢኻ ትፍለጥ ንስኻ። ሓደ መበቆልካ ባዕልኻ ትነግረና ኢኻ። እታ ወዲ ጀበሊ ኸ ብኸመይ ኢላ እያ ለጊባትካ? እስከ ብመበቆል ክንጅምር። እዋ፣ ኣነ መበቆለይ፣ መበቆል ናይ ኣቦይ ዘርኢ ዓረብ እዩ። የመን እንዲና። ግን ክገርመካ ዝኽእል፣ ወላ ብናይ ንየመን እንድሕር ሓቲትካዮም ከዓ፣ እቶም ናህና ቀቢላ ጥራይ ኣብ የመን ኣይኮኑን ዝቕመጡ። ንምሳሌ ኣብ የመን ውሑዳት ኢና። ዝያዳ ኣብ ሞሮኮ ኣለና። እዋ፣ እቶም ናህና እንዳ ማለት እዮም። ከምዚ ቀደም መስለኒ፣ ኣብ ናይ ዓረብ ክስታይ ዝበሃል ኢሚግሬሽን ነይሩ። እዚ ስደት ገለ ነይሩ። ሕጂ ካብቲ ናብቲ ስደት፣ ካብቲ ዳሕራይ እቲ ሃገራት ዓረብ በቲ ዳሕራይ ዝመፀ ጥርናፈ ብናይ ምስልምና ሃይማኖት ዝመፀ ንኩሉ ጠርኒፉ ከም ሓደ ሃገር እንድዩ ዝሪኦ ነይሩ። ሕጂ ኣብቲ ግዜ እቲ ኣብ የመን ዘይጠዓሞም ቅድሚ 600 ዓመት፣ 700 ዓመት ንዕራቅ ዝኸዱ ኣለዉ። ኣብ ዒራቅ ነይሮም ንሰሜን ኣፍሪቃ ዝኸዱ ኣለዉ። ካብ ሰሜን ኣፍሪቃ ገለ ከምኡታት ዳርጋ ንምሳሌ ሕጂ ሲ ገሊኡ ዓረብ ማለት እዩ፣ ዘየድሊ ዘረባ የድልን እንድዩ። ካብ ዓቕምና ወፃኢ ክንዛረባ ኢና። ገሊኡ ዓረብ ሕጂ በቃ ፅፉፍ ዘርኢ እዩ ይብል። ክፀፍፍ እውን ንሕና ደስ ይብለና። እቶም ከምኡ ዝብሉ ገለ ከይብሉ፣ ግን ፅፉፍ ዘርኢ ክህሉ ይክእልን እዩ ብዓለም። ምሳሌ ዓረብ ሲ ምስ ካሌዶናውያን፣ ምስ ኣሾራውያን፣ ምስ ፊኒቃውያን፣ ምስ ቢዘንጣውያን፣ ምስ ኣፍሪቃውያን ተዋሰቡ ኢልካ ብምንታይ ብሕብሮም ተለልዮም። እቲ ዓረባውነት ብናይ ዓረባውያን ምሁራት ኣገላልፃ፣ ብናተይ ኣገላልፃ፣ ብናይ ዘይተማሃርኩ ኣገላልፃ ዓረብነት ማለት እንታይ ማለት እዩ? በብንዓኻ ኣሰማማዓካ ጌርካ ንምሳሌ ብቀያሕቲ ቀይሕ እዩ፣ ብኸደረዎ እቲ ኸደረዋ እዩ። ግን ንኩሎም ጠጠወሎም መስለኒ ዓረብ ቋንቋ እዩ። ኣሃ፣ ፅቡቅ። ንምሳሌ ሕጂ ናብ ኣቦኻ ክንመፅእ። እዋ። ኣቦኻ ሕጂ እንታይ እዩ? ኣቦይ የመናዊ እዩ፣ ካብ የመን መፂኡ። ግን ብኻልእ ኣዘራርባ ምስ ሰማዕኹ ናቱ ዘርኢ ከዓ ኣብ ሞሮኮ ይበዝሑ ኢሎምኒ። ኣብ ትንተናት። ወዲ ክንደይ ዓመት ከለኻ ኢኻ ምስ ኣቦኻ ነርካ? ክሳዕ ወዲ 5 ዓመት ነይረ። እንታይ ክገብር መፂኡ ኣቦኻ ናብዚ? ብምንታይ መፂኡ? እዋ። ካብ የመን ማለት እዩ። ካብ የመን ምምፃእ ዶ? እዋ። ኣብ የመን ፀገማት ነይሩ። ፀገም ስለ ዝነበረ ብ1915 ንኤርትራ ኣትዩ። ባሕሪ ሰጊሩ ኣትዩ። 1915። እዋ። እንታይ እዩ ክገብር ኣትዩ? እንታይ ይሰርሕ ነይሩ ኣቦኻ? መብዛሕትኡ ግዜ ኣብ ክልተ እዩ ዝኽፈል ኖ። መብዛሕትኡ ህዝቢ ኤርትራ ገባር ስለ ዝነበረ፣ እዋ። ኣብ ዓዱ ይቕመጥ ስለ ዝነበረ፣ ምናልባት እዚ ናይ ሹቕ ስራሕ ቀልጢፉ ክርድኦ ክኢሉ። ንምሳሌ ጠላይን ኣብዚ ስለ ዝነበሩ፣ ጠላይን እዮም ገቢቶሞ ነይሮም። እዋ። ጠላይን ገቢቶሞ ምስ ነበሩ፣ ጠላይን እቲ ስነ ፍልጠታዊ ስራሕ ክሰርሑ ከለዉ፣ ከም በዓል ቶርኒቶረ፣ ከም በዓል ሜካኒኮ፣ በዓል ኢንጂነር ገለ መለ ገለ ክሰርሑ ከለዉ፣ ኣቦታትና ከዓ ሸቃጦ ወይ ከዓ ከምዚ ሕጂ ሰብ ዝሽከሞ እዚ ከቢድ ስራሓት ናይ ከተማ ገለ ሰርሑ። ሽዑ ግን ነቶም ኣብ ዓዲ ኮሎም ዝነበሩ ኤርትራውያን ወይ ናብዚ ከባቢታት ዝነበሩ ኤርትራውያን ንከተማ ምእታው ከም ከቢድ ከዓ ወስድዎ ነይሮም። በቲ ሽዑ ዝነበረ መግዛእቲ ናይ ጥልያን፣ እቲ ከተማ ናይ ጥልያን ጥራይ ኮይኑ ስለ ዝረኣዮም ነበረ። ሽዑ ዕድላት ረኺቦም ንሳቶም ኣብኡ ሸቀጥቲ፣ ተለኣኣኽቲ ኮይኖም፣ ኣብቲ ሽዑ ጥልያን ገዚእዎ ነበረ ኤርትራ ክቕመጡ ክኢሎም ማለት እዮም። ምስቲ ሕብረተሰብ ተፋሊጦም፣ ምስቲ ሕብረተሰብ ምስ ተፋለጡ ኣቦኻ ሓደ ካብኦም እዩ። ሓደ ካብኦም እዩ ማለት እዩ። ኣዴኻ ከብሲ ብዛዕባ ኣዴኻ? ኣደይ ኤርትራዊት እያ። መንን ሽመን እንታየን? እዋ፣ ኣደይ ሓሊማ እድሪስ ይበሃላ። ዘርአን ቀንዲ ዓደን ኣብ ክልተ እዩ ዓደን። ንምሳሌ ኣብ ኤራፈለ ዝበሃል ዓደን እዩ። ኣብ ሳሆ። እዋ፣ ብሄረ ሳሆ እየን። እዋ። ከምኡ እውን ኣብዚ ከበሳታት፣ ንምሳሌ፣ በዚ ከባቢ ጉርጉር ኣብኡታት። ወዲ ጀበሊ፣ ብዙሓት እዮም ፈለጥትኻ። ተረካብ ዘረባ ኣሎካ፣ ኣዛናይ እዩ ዕላልካ። ኣይተምሃርኩን ዳ ትብል እምበር ኣፍልጦ ኣለካ፣ ሓፈሻዊ ፍልጠት ኣሎካ ኣብ ኩሉ ዓውድታት። ብኸምኡ ኸ ኢኻ ኸኣ እቲ ልለ ማለት እየ። እስኪ፣ ብሰላምታ ክንጅምር። ሰላም ኣይበልካዮምን ኣለኻ ነዞም ተኸታተልትና። ኣብ ዝተፈላለየ ሃገራት ዘለዉ እዮም እዞም ዝከታተሉና ዘለዉ። እስከ ሰላምታ ምስኦም ተለዋወጥ። ከመይ ኣለኹም? ጥዕና ደሓን ዶ ኣለኹም? ንሕና እናተመሳገና ንስኹም ሓሳብና ክትቅበሉ፣ ንሕና እውን ናህኩም ድልየታት ክነማልእ ዘለና። እዞም ኣነ ሕጂ ንመን ወኪለ እየ ዝዛረብ ዘለኹ? ነዞም ካይተማሃርና ከለናስ ንሓስብ ሰባት ከመይ ንዛረብ ዝብል ስለ ዝኾነ ዘይተማሃርና ንዖም ወኪለ እየ ዝዛረብ ዘለኹ። እዞም እዋ፣ ኣይተስተዋሕድዎ። ጽቡቕ ወዲ ጀበሊ፣ ሕራይ እምበኣር ኣብ ዝተፈላለዩ ዓውድታት ኢና ሕጂ ብናትካ ትንተናታት ክንሪኦም። እዋ። እወ። ኣብ ሰላምታ እስከ ንጀምር። እንታይ ድዩ መስለካ? እወ። ኩሉ ሻዕ ዝመስለካ እንዲኻ ትዛረብ። እወ። ኣብ ዝኾነ ሕብረተሰብ ናይ ዓለም ኮይኑ ዝረኣየና ማለት እዩ። እወ። ዕቡይ ኣሎ፣ ምኩሕ ኣሎ፣ ተጃሃራይ ኣሎ። ዕቡይ ክትብል ከለኻ፣ ዕቡይ ሕጂ ብልክዕ ኣይነብርን እዩ ኢሉ ይረኣየኒ። ኣነ ከምኡ ይረኣየኒ ማለት እወ። እንድሕር ተዓቢኻሲ ኣብቲ ናይ ምምዝዛን ናይ ተፈጥሮስ ኣይትመጽን ኢኻ። እወ። ኣብ ምምዝዛን ናይ ተፈጥሮ እወ። ትዕቢት ኣይመጽን እዩ። ንሕናሲ ሓደ ሓይሊ ኣሎ በብእምነትና ማለት እየ። ሓደ ሓይሊ ዝብል ዘለኹ ናን ኣይኣማንን ማለት ኣይኮንኩን። ናተይ እምነት ክህልወኒ ይኽእል። እምነት ከዓ ተኸባቢሩ እንድዩ ዝነብር። ሕጂ ኩሉ ሻዕ ዕቡይ ሰብ እንታይ ጸገም ኣለዎ? ብልክዕ ኣይመጽን እዩ ኣብ ምምዛን፣ ይሳቐ እዩ ውሽጡ። እወ። ውሽጡ ጥዑይ ስለ ዘይኮነ፣ ውሽጡ ጥዑይ ኣይኮነን ማለት ፍሉይ ሰብ ክኸውን ደሊ፣ ፍሉይ ሰብ ከዓ የለን። ኣብ ረቋሒ ሓደ ኢኻ። ሽቓቕ ትኣቱ፣ ሽቓቕ ትኣቱ፣ ትበልዕ፣ በልዕ፣ ፍርቂ ለይቲ ኣፍካ ጨኑ፣ ፍርቂ ለይቲ ኣፉ ጨኑ። ሰብ ካብ ሰብ ከብልጾ ዝኽእል እንታይ እዩ ኢልካ እንድሕር ሓሲብካ እንታይ ማለት እዩ? እወ። ድሕሪ ምስ ተፈጥረ ከምጽኦ ዝኽእል ለውጢ። እወ። ንሱ እቲ ለውጢ ከዓ እንታይ ማለት እዩ? ኣብ ነፍስኻ ዝለግብ ለውጢ ዘይኮነሲ፣ ከም በዓል ኣተሓሳስባ፣ እወ። ከም በዓል ሞያ፣ ቁጠባ ከዓ ትሕዝ። እዚ ሕጂ ካብቲ ባህሪ ናይ ተፈጥሮ ኣየውፃእካን እዩ። ግን ደረጃ ናብርኡ ኢኻ ትብል። ደረጃ ፍጥረቱ ኣይትብልን ኢኻ። ደረጃ ገንዘቡ፣ ትሕዝትኡ፣ ደረጃ ኣተሓሳስብኡ ኢኻ ትብል። ዕቡይ ግን ካብኡ ንላዕሊ ደሊ። ከም ፍሉይ ፍጥረት፣ ከምዚ ፍሉይ መልኣኽ ገል ስለ ዝርኢ፣ ሕጂ ይውጠር እዩ። ብጣዕሚ ይሳቐ ውሽጡ። ሕጂ እቲ ሰላም ብኸምዚ እዩ እቲ ዝመዛዘን። ምቕሉል ሰላም ክትብሎ ከለኻ፣ ማዕረ እቲ ኣተሓሳስብኡ ሰላም እብለካ። ዕቡይ፣ ንምሳሌ፣ ንዕቡይ ከመይ እዩ ዕቡይ ኢሉ እውን ክትሓተኒ እውን ትኽእል ኢኻ። እዋ። ሕጂ ዕቡይ እንታይ ኮይኑ ይረኣየካ መስለካ? ዕቡይ ሓቂ ኣይቅበልን እዩ። ክውንነት ኣይኣምንን እዩ። ናይ ዕቡይ ምልክት። እዋ። ዕቡይ ሰብ ሕጂ ሓቂ ኣይኣምንን እዩ። ሓቂ እንድሕር ኣሚኑ፣ ንስኻ ማዕሪኡ ከም ምዃንካ ክፈልጥ እዩ። ንምሳሌ ሕጅስ ሓደ ድኹም እዩ ኢሉ ዝሓስቦ ንሱ ብመነባብሮ ይኹን ብነባብሮ ሕፅር ዝበለ እዩ ከዓ ዝሓስብ ዕቡይ ስለ ዝኾነ ብመነባብሮ ይኹን በቶም ቁሩብ ተማሃረን ስለ ዝግተር ኩሉ ይፈልጥን ስለ ዝብል ምናልባት ትሕቲኡ ኣለኻ ልክዕ ነገር እንድሕር ነጊርካ ኣይቅበሎን እዩ። ንሱ ብምንታይ ዝቕበል? ብደረጃ ናብራን ብደረጃ ንሱ ዝኣምነሉን። ሕጂ እዚ ተሳቒዩ ኣሎ ከዓ እዚ። እወ፣ እዚ በዓል፣ ካልኣይስ ከዓ ተሳቐየ ከዓ ኣሎ ምስኡ። ንምሳሌ ነፍሱ ትሒቱ ዝወስድ። እወ። እወ፣ ነፍሱ ሳቕሊሉ ከምዚ፣ እዞም ምሁራት ሕጂታት ኢንፌሪዮሪቲ ኮምፕሌክስ። እወ፣ እንታይ ማለት እዩ ሕጂ? ንነፍስኻሲ ከም ጸቕጢ ፍጡር ኢኻ ክትስእን ትኽእል፣ ፍጡር ኢኻ ከምቲ ሰብ ዝገበሮ ክትገብር ኣይትኽእልን። ግዜ ከሊኡካ እውን ግዜ ሓያል ሰብ የለን፣ ሓያል ግዜ እዩ። ንከምዚ መዛዚንካ ማእኸላይ ሰብ ምዃን ሕጂ ዓብ ዓወት እዩ። እሱ ከዓ ጎደሎ እዩ፣ ከምቲ እቲ ሱፐርማን እየ ዝብልን እቲ ነፍሱ ትሒዙ መን እዩ እቲ ሰብ ዝበሃል? ንህብረተሰብ መሲሉ ዝኸይድ ስኢኑ ረኺቡ። ሕጂ እዚ መን ይመርሕ? እቲ ምቕሉል። እቲ ምቕሉል ፍርሂ ኣይኮነን ምቕሉል ዝኸውን። ንምቕሉል ሰብ ሰላም እንተ ኢልካዮ ማዕረ ምቕሉልነቱ ሰላም እብለካ። ንዕቡይ ሰላም እንድሕር ኢልካዮ ደረጃ ናህካ እንድሕር ኣትሒትዎ ሰላም እውን ኣይብለካን። ምኽንያቱ ሰላም ምባል ንዑ ይኸብዶ፣ ኣብ ውሽጡ ጸገም ስለ ዘለዎ። ነፍሱ ትሒቱ ዝርኢ ኸ መስተማሰለ ዘረባ ዝዛረብ። ስለዚ፣ ኖርማል፣ ማእኸላይ ሰብ ኩሉ ሻዕ ንሱ እዩ እቲ ምሉእ ሰብ ኢሉ ይረኣየና ኣነ። ነቲ ኖርማል ሰብ ሰላም እንተኢልካዮ፣ በቲ ሰላም ዝበልካዮ መልክዕ ሰላም እብለካ። እዚ ልክዕ ሰብ ማለት እዩ። ከም ሰቡ ሰብ ማለት እዩ። ነፍሱ ትሒቱ ዝርኢ ሰብን ኣልዒሉ ዝርኢ ሰብ ግን ንሰላም ብልክዑ ከምፅኦ ኣይክእልን እዩ ዝብል። ሕራይ እሞ ብናትካ ትንተና ከዓ ሕጂ ክንቅፅል። ህይወት ከመይ ኢኻ ትገልፃ ኣብቲ ትንተና ወዲ ጀበሊ? ህይወት። ህይወት ማለት እንታይ ማለት እዩ መሲሉካ? እወ። ብናህና ኣረኣእያ ኣብ መንጎ ምህላውን ዘይምህላውን እዩ። ወዲ ሰብ ሲ ክመፅእ ከሎ ሲ ካብ ዘይፈልጦ እዩ እንድዩ ዝመፅእ፣ እወ። ዳሕራይ ናብ ዘይፈልጦ ከዓ ኸይድ። ካብ ዘይፈልጦ መፅእ ማለት ኣብ ከብዲ ድዩ ከሎ ኩሉ ነገር ኣይፈልጥን እዩ። ካብ ከብዲ ድዩ ምስ ወፀ ኣብ ዓለም መፅእ፣ ንዓለም ይፈልጣ። እወ። መድረኻት ይሕልፍ። ናይ ንእስነት ዕድመ መድረኽ እዩ። እወ። ናይ ጉብዝና ዕድመ መድረኽ እዩ። ዕድመ እንተሂቡ እውን ናይ እርግና ድሕሪኡ ናበይ ይኸይድ? ናብ ዘይፈልጦ ከዓ ኸይድ። ለካ። ኣብዚ ንሪኦ ህይወት ብዙሕ ዓይነት ህይወት ኣሎ። ዕምቆት ዘለዎ ህይወት ኣሎ። ስፍሓት ዘለዎ ህይወት ኣሎ። ሕጂ ዕምቆትን ስፍሓትን እውን ፈላለ ይኹን። ስፍሓት ከምዚ ንምሳሌ ከምዚ ትሪኦ ነገር እዩ። ዕምቆት ከዓ ጥልቀት ዘለዎ እዩ። ንምሳሌ፣ ሊቅ ክትከውን ትኽእል፣ ጸሓፋይ ክትከውን ትኽእል፣ ፈራዳይ ክትከውን ትኽእል፣ ሓረስታይ ክትከውን ትኽእል፣ መነባብሮ ብትሑት መነባብሮ ክትሓልፍ። ምናልባት እውን ብዓይኒ ሃሊ መለኮታዊ እምነት እውን ንዓለም ዋጋ ካይሃብካያ ብቁሩብ ነገር ተሓጒስካ ክትነብር ትኽእል። ልክዕ። እዚ ኣብዚ ህይወት ፍልስፍና ኣሎ፣ ፍልጠት ኣሎ፣ ምምርማር ኣሎ፣ ክእለት ኣሎ፣ ምቕሉልነት፣ ወላ እቲ ዓንተበይ ምቕሉልነት ኣሎ፣ ትሕትና ኣሎ፣ ትዕቢት ኣሎ። ንዚ ኩሉ ኩሉ ህይወታት እዚ ህይወት ይፅዋዕ። ግን እቲ ህይወት ክስታየት ኣሎ፣ ፓርትታት ኣሎ። እወ። ከምዚ ነናቱ ቅዋም ኣሎ። ንምሳሌ ሲ ኣብ ከተማ ኮይንካ ክትዓብን ኣብ ከባቢ ከተማ ኮይንካ ክትዓብን ክልተ ህይወት ኣሎ። ኣብ ከተማ ኮይንካ ክትዓቢ ዝያዳ እንታይ ኣሎ? ዝያዳ ናይ ምትሕብባር ክእለት ኣሎ። ሰብ ኩሉ ስለ ዝእከብ፣ ንምሳሌ ካብ ሓደ ጥልያን መካኒክ ክትመሃር ከለኻ፣ ካብ ሓደ ዓረብ ሸቐጥ ትመሃር፣ ካብ ሓደ ወዲ ዓዲ ማሕረስ ትመሃር፣ ካብ ሓደ ዓቢ ሰብኣይ ማሰ ትመሃር፣ ባህሊ ትመሃር፣ ከምኡ እናበለ እዩ ዝኸይድ ማለት እዩ። ልክዕ፣ ልክዕ። እዋ። ኣብ ከተማ ክስተዓቢ ከለኻ ኸዓ ባህላውን ጥራይ ኣብ ባህሊ ተመርኪስካ መብዛሕትኡ ግዜ ቅዩድ ናይ ዘመድ ቅዩድ ከዓ ትኸውን። ኣሞይ፣ ሓትነይ፣ ሓወይ፣ ወዲ ሓወቦይ፣ ወደሞይ፣ ወደኮይ ጥራይ ስለ ትብል፣ ሕጂ እንታይ ይኸውን እቲ ኣእምሮ ጥራይ ናይ ስድራ ቤትካ ስለ ዝኾነ ይጸብብ። ሕጂ ብከተማ ብኡ እዩ ዝበልጥ። ሕጂ ወዲ ከተማ ዝብሉኻ እንታይ ማለት? ምስ ኩሉ ዝረዳዳእ ማለት እዩ። እንድሕር ሃገረሰብ ክብሉኻ ከለዉ፣ ኣነ ሃገረሰብ ጸርፊ ማለት ኣይኮነን። ሃገረሰብ ማለት ድሩት ዘለዎ፣ ጥራይ ኣሞይ፣ ሓትነይ፣ ወደኮይ፣ ወደሞይ ከስፍሖስ ኣይክእልን። ኣዎ። ምኽንያቱ ጥራይ በሞታቱ ገለ ስለ በሞታቱ ብሓወቦታቱ ስለ ህይወት ዝፈልጣ። ግን እቲ ብከተማ ኣቦኡ ዝጠፍኦ ግሪክ ትረክብ፣ ናይ ኣቦኡ ነግረካ። ኣዎ። ኣቦኡ ዝጠፍኦ ዓረብ ትረክብ፣ ናይ ዓረብ ነግረካ። ኣቦኡ ዝጠፍኦ ጥልያን ትረክብ፣ ናይ ጥልያን ይነግረካ። ሕጂ እቲ ሞያ፣ እቲ ተሓሳስባ ናይ ወዲ ከተማ እናሰፍሐ ይኸይድ። እዋ። ሕጂ ወዲ ከተማ ማለት ከዓ ብገለ ዘራርባ ከዓ ኣብ ከተማ ከዓ ውድድር ከዓ ኣሎ። ንምሳሌ ኣብ ከተማ ጠጠው ኢሉ ዝውዕል ኣሎ። ዘይኮነሉ፣ ንምሳሌ ኣስመራ ንግሆ ውርድ ኢሉ ኣስመራ ትጽልምተላ በየን ይኽየድ ገለ ዘይፈልጥ። ጠጠው ኢሉ ይውዕል። በቃ ጥራይ ካምቻ ጽርዩ፣ ጥራይ እታ ካምቻ ምጽራይ ኣስመራ ተብሎ ማለት እዩ። ወዲ ኣስመራ ከሎ ሲ ወዘየፍሪ ማለት እዩ። ወዲ ኣስመራ ኮይኑ ከዓ ከምዚ ኣብ ገሊኡ እንታይ ይብሉኻ ስትሪት ዋይዝ ዝበሃል ኣሎ። እቲ ናይ ጎደና ረብሓ ዝፈልጦ። ስትሪት ዋይዝ። ስትሪት ዋይዝ። እዚ ሕጂ እቲ ወዲ ከተማ ዘብሎ። ኣባና ግን ወዲ ከተማ ዘብሎ ብጌጋ ከዓ እንታይ ጥራይ ካምችኡ ዘጽረየ። ካምችኡ ዘጽረየ እሞ፣ ግዳማዊ ማለት ከምዚ ገለ ጥራይ በይኑ ንሱ የድሊ እምበር ከ ንሱ እንጀራ ኣይኮነካን እዩ። ግን እቲ ወዲ ኣስመራ ዘብሎ እንታይ ማለት እዩ? ኣብ ኣስመራ ዘሎ ዓቕምታት ፈሊጡ፣ ኣብ ኣስመራ ዘሎ ስራሓት ፈሊጡ፣ ኣብኡ ተዋሲኡ፣ እቲ ኣብ ኣስመራ ዘሎ ሽሻይ ከረብሓሉ ከሎ እዩ። ልክዕ። ሕጂ ብናይ ገሊኦም ኣመዛዝና እዚ እዩ ወዲ ኣስመራ። ብናይ ካልኣት ኣመዛዝና ከ ወዲ ኣስመራ እንታይ እዩ? ሰብ ዘቃልል፣ ሰብ ዘናእስ፣ ንነፍሱ ዝያዳ ዝወስዳ፣ እቲ ናይ ኣስመራ ኣመዛዝና ማለት እዩ። ወገሊኦም ግሩፕ፣ ሕጂ ገሊኦም ግሩፕ እንታይ ይብሉኻ? ግሩፕ እንዲ። ሕጂ ንምሳሌ ወላ ሓመይቲ ግሩፕ እዮም። ሕሜታ እኮ ግሩፕ እዩ። ሓመይቲ ብምቕሉልነት ዝኸዱ ይንዕቕዎም። ከዚ ከዓ ግሩፕ እዮም። ህይወት እዩ። ሕጂ ህይወት እንዲና ንዛረብ። እዋ። ሕጂ ሕሜታ ህይወት እዩ። ንኮ ተሲእኻ ነቶም ኣዕሩኽካ ረኺብካ፣ እንድሕር ሰብ ዘየናሽኻ፣ ገለ ጽቡቕ ኣይስምዓካን፣ በርከ ንዑ ኢኻ ተተሓሒዝካዮ፣ ነቲ ሕሜታ ስለ ተተሓሒዝካዮ። ንምሳሌ፣ ዓለም ለኻዊ ኣዘራርባ ፍልጠት ኣለካ፣ ብዛዕባ ከባቢኻ ምጽናዕ ገለ መለ፣ እሶም ከዓ ግሩፕ እዮም። ግን እንታይ የራኽቦም? ዘራኽቦም ካልእ ኣሎ እንድዩ፣ ዘረሓሕቖም ከ ኣሎ። ሕጂ ግሩፕ ክላ እቶም ሓመይቲ ሕጂ ነቲ ሕሜታ ብልክዕ ስለ ዝወስዱ፣ ንመን ልክዕ ኣይወስድዎን ንሳቶም? ንምቕሉልነት ልክዕ ኣይወስድዎን። ዝተረዳዲእኻ? ክላ እዚ ከዓ፣ ዋ፣ ኩሉ ሻዕ ምሳና ዘይሓመየ ማለት። ንሱ ከዓ ይጋገዮ ከማን እቲ ምቕሉል። እዚኣቶም ከዓ ሓመይቲ። ግሩፕ ኢኻ። ከምኡ ከዓ ግሩፕ ከዓ ተጃሃርቲ ኣለዉ። ኣይ ሓመይቲ ገለ ዘይኮነስ ትኽእልካ ጌጋታት ናይ ሰብ ዝደልዩ። ንምሳሌ ንእሽተይ ኣከዳድና ኣስመራ፣ ኣስመራ ኣካፊኦም ገለ መለ። በዛ ንእሽተይ ጎልፎ በዚ ዝኸደት። ኩሉ እናሰራሕኻ። ኣለዉ ኣስመራ ከዓ ብጃህራ ዝነብሩ፣ ንዘይናቶም ናትና ዝብሉ፣ ካይተምሃሩ ከሉ ተማሂርና ዝብሉ፣ እዚ ዝኣኻኽብ እዩ ህይወት ማለት እየ። ከም በዓል ጃህራ፣ ከም በዓል ትምክሕቲ፣ ኣንነት፣ ከም ፍሉይ ፍጥረት ጌርካ ነፍስኻ ምውሳድ፣ ከም ዝያዳ ሰብ ኮይንካ ምርኣይ፣ ከምዚ ገለ። እዚ ሕጂ ክፉኣት ኮይኖም ኣይኮኑን። እዎ። ኣተዓባብያ እውን ክኸውን ይኽእል። ምናልባት ኣደይ ወይ ኣዴኻ ወይ ኣደ ኩልና ወይ ተማሃረት ዘይተማሃር ክልተ ክልተ ኣዴታትና እንድሕር ብሩስ ዘይተማሃራ ኮይነን ዘይምምሃር ሓደ ዓብዪ ጸገም እዩ። ምምሃር ማለት ከዓ ቃል ብቃል ቤት ትምህርቲ ምኻድ ማለት ኣይኮነን። ከባቢኻ ምጽናዕ እውን ትምህርቲ እዩ። ንምሳሌ ኣዴኻስ እንታይ ትብለካ? ኣታ ቆልዓ ትብለካ። ብስእነትሲ ተበሊዕና ኢና ዘለና ኣብ ገዛ ማለት እዩ። ኣታ ቆልዓ መካይድትኻ ርአ ትብለካ ኮላስ እንታይ ማለት እዩ? እንታይ ተምህረካ ኣላ? ንስኻ ዝያዳ ሰብ ምዃንካ። ሕጂ ብኣ ትዓቢ ክንዲ ስራሕ ተምህረካ መደበር ዘይትኸይድ። ኣይ በዓል ወዲ ተኽላይ መደበር ከይዶም እንዲ ሓሊፉሎም። ኣንታ ሕማቕ ክንዲ ትብለካ እንታይ ትብለካ? መካይድትኻ ፍለጥ፣ ወዲ መን ከም ምዃንካ ፍለጥ። ሓንቲ ኮነ ኣቦኣ። ሕጂ እንታይ እዩ ዝብለካ ንስኻ? ወይለይ ማማ ትፈልጦ ዕብየት ኣለና እባ እዩ ትብል። ዕብየት የለን እኮ ኣብቲ ገዛ። ብዘይ ግብሪ እዩ። ወብዘይ ግብሪ ገለ። ግን ምናልባት ንፍዕቲ ኣደ እንታይ ትብለካ? ኣንታ ሕማቕ፣ እ? በዓል እከለ እንዶ ረኣዮም። ላዕልን ታሕትን ስለ ዝበሉ እኮ እዩ ሓሊፉሎም። ከማና ሰብ እኮ እዮም። ትብል ኣደ ከባቢኣ ተጽንዕ እያ። ብሓቂ። ኣደላ ግን ቆሚሽጣ ካይቀየረት ኮላ ዘርኢ ትነግሮ ነቲ ቆልዓ። ዓበይቲ ገዛ ኢና ትብሎ። ዓበይቲ ገዛ ኢና ኢሉ ገዛ ኮፍ ይብል። ኣይሰርሕ? እወ ይሰርሕ፣ ዓብዮም። ሕጂ እዚ ዓቢ ኣተዓባብያ እዩ። እወ። ኣደ ዝወደይ ሰብ ኢኻ፣ ሰብ ካብ ሰብ ኣይበልጽን እዩ። በቃ። ንሰብ ሰብ ዘብልጾ ትምህርቲ እዩ። ብልክዕ ይዓብየካ። በቃ። ብልክዕ ይዓብየካ። በታ መንገዲ ዘርኣ። በታ መንገዲ፣ ኖ፣ ኖ፣ ንዓኻ እውን ክዓብየካ ከሎ በቲ ልክዑ ይዓብየካ ኣሎ። ብቁጠባ ዓብዩካ ልክዕ። ብቁጠባ ዝዓብየካ ዓብየኒ፣ ዓብዩኒ ክትብል ትኽእል። ብምንታይ እንተ ኢሎምኻ ብገንዘብ ዓብዩኒ ነፊዑ። ብትምህርቲ ዓብዩኒ ትብል። እቲኣ ግን ብተፈጥሮ ትብሎ ዘየለ። በቃ። እወ፣ ኮፍ ኢሉ ከሎ ከምዚ ኣለ ቅጫ እናበልዐ፣ "ስማዕ፣ ደቂ መን ከም ምዃንና ትፈልጥ ዲኻ?" ስረ ክትቅይረሉ ዘይትኽእል። ስእሉ ይደንን። እና እኳ ደቂ ዓበይቲ ኢና፣ ዓጽምና ጽሩይ እዩ። በቃ። እወ፣ መካይድትኻ ፍለጥ። ዳዕላ ምሽ ትብሎ፣ ሕጂ እዚ ቆልዓ እዚ እንታይ ይድርኾ? ክንዲ ናይ ስራሕ ዓለም ዝርኢ ኣንነት። እወ፣ ኣንነት ይሕዞ። ሕጂ እዚ ካብ መን ብኡ ኢና ኣተዓባብያ ንብል። ኣደ ኸኣ ኣላ፣ ስርዕቲ ኣደ፣ ንምሳሌ፣ ኣታ ቆልዓ፣ ኣቦሓጎኻ እኮ ሰሪሑ እዩ ከምዚ በጺሑ። ተጠንቀቕ። እወ፣ ወዲ ሓወቦይ፣ ወላ ሽም ነውጽኣሉ። እወ። ወላ ዓንደ ወላ ወልዱ ንበሎ። እወ። ወይ እብራሂም ከኣ ንበሎ። ብዙሕ ሕብረተሰብ እንዲና። እወ። እብራሂም ኮፍ ኢሉ ብገዛ ኣይኮነን ሓሊፍሉ። እብራሂም ላዕልን ታሕትን ኢሉ እዩ። ጽዒሩ። ጽዒሩ የማን ጸጋም ኢሉ እዩ። ብንእሽትኡ ከሎ። ኣብ ክትንዕቆ የብልካን እቲ ቆልዓ ብንእሽትኡ ከሎ። ሕጂ እቲ ቆልዓ ወይለይ ከምኡ እባ ኣሎ እዩ ይብል። ይነፍዕ። እዩ፣ እቲ መኻዚኖ ናይ ሓንጎልና ከከም ዝመልኦ እዩ ዝኸይድ። እቲ መጀመርያ ኣመላለ በርከ ነጻ እንድዩ ዘሎ። እወ። እ? ብፍላይ ኣብ ግዜ ቁልዕነት። ኣብ ጉልዎ። ስምዓኒ እስኪ። መዓስ፣ ኮፍ ኢሉ ኣምጺእዎ? ደኺሙ፣ ላዕልን ታሕትን ኢሉ። እ? እንድሕር ዲግሪ ዝሰቐለ ኸኣ ዓቢ ነገር እዩ ነይሩ። ወላ በዓል ጥልያን ጥራይ ባና ኣይኮነን። እወ። ሕጂ እኮ እዩ ትምህርቲ ሰፊሑ። ዝተምሃረ ተሎ። ዓይኑ ክሳዕ ዝዓውር። ለይቲ ሰብ ደቂሱ ስለ ዘጽንዐ እዩ። ኣብ ደቂሱ እወ። ስራሕ ዝበጽሕ። እወ። ሕጂ ከምዚ ወላዲ የድሕነካ። ብሓቂ። እወ። እንታይ የጥፍኣካ? ወላዲ የጥፍኣካ ብጀካ ትምክሕቲ። ዳሕራይ ወላ ሕሜታ ካብ ገዛ ትወስዶ ኢኻ። ንምሳሌ ነዴኻ መጺኻ፣ "ኣደይ ለተንኪኤልሲ ከምዚ ገይረንሲ ነደይ መሽም ከምዚ ገይረ-" ስበት ስዲ ዘረባ ክተባጻጽሕ ወዲ ሰበይቲ ከምዚ ዓይነት ዘረባ ከይተምጻለይ ድሕሪ ሕጂ። እንታይ ማለት እዩ ለተንኪኤል ኸብኣ? ግን ኮፍ ዘብሎ። ንዓ እስኪ ዳሕራይ ናበይ ከይዳ? እንታይ ኢላታ? ከመይ ኢላታ? ዝነጽግን ዝቕበል። እዋ። ዳሕራይ ከ፣ እቲ ቆልዓ ሕጂ እንታይ ይኸውን? ናይ ጽንጽንታ መሃር። ሕሜታ ከምጽእ። ሓደ ሳብጀክት። እዋ፣ ሓደ እ? እንታይ ኢላታ ኸ? ዳሕራይ ከመይ ኢልዎ? ዳሕራይ ከ እንታይ ገይርዎ? ዳሕራይ እዚ ቆልዓ ሕጂ እንታይ ይኸውን? ምቅብባል። እዋ፣ ምቅብባል ዘረባን እቲ ሕሜታ ሕጂ እንታይ ይኸውን? መደበር ናይ ክእለት ይኸውን። እዋ። ሕጂ ዝኾነ መደበር ዝውዕል። እዋ፣ ንመደበር ዝውዕል። ወላ ስቕ ኢሉ ይጥርጥራ እታ ጎረቤቱ ዘላ። "ማማ፣ ማማ፣ ትማልሲ ሮዚና ምስያ መጽያ።" ኣይምልከቶም እዩ እዞም ገዛ። በርከ እንታይ ድዩ? እወ። እወ፣ እቲ ምንጪ ናይ ኣተሓሳስብኡ ሲ እወ። ካብ ወላዲቱ እዩ ወሲድዎ። ልክዕ፣ ልክዕ። ወላዲት እታ ቀንዲ ንህብረተሰብ ላዕልን ታሕትን ትገብር ኣቦ እውን ኣይኮነን። እወ። ኣቦ ካብ ኣቦ ንላዕሊ ኣደ እያ። ኣደ ንውላድ ክትዕርዮ ትኽእል። ብናህና ተመክሮ ማለት እዩ። ልክዕ፣ ልክዕ። ንውላድ ትዕርዮ ኣደ እያ። ኣታ ቆልዓ፣ ንዓ እስኪ፣ እንታይ ኢኻ ምስተን ኣዋልድ ኮፍ ትብል? ክተርክበሉ እንዲኻ ምስ ዓበኻ። ከይድካ ምስቶም ቆልዑ ዘይትሰርሕ። ተይላቶ ሰበይታዊ ጠባይ ገዲፉ ተባዕታዊ ጠባይ ይሕዝ። እወ። እወ። ምስ ኣዋልድ ኮፍ ተኢልካ ብዙሕ ካብ ግቡእ ንላዕሊ ኮፍ ተኢልካ ከዓ እቲ ባህሪ ከዓ ይቕየር፣ ይፀልወካ እዩ። ሰበይቲ ከዓ ከማኻ ይትኽእልን ትኽእል ዘይኮነ ናታ ፍሉይ ኣክቲ ኣምላኽ ይህዋ እዩ። ከምዚ እንተኢልካ ሕጂ ኢላ ከመይ ዋይ ደልካሲ ጌጋ እዩ ወይ ኦፕራሲዮን ክትገብር ኣለካ ማለት እዩ። ከም ዝበልካ ፅልዋ ድዩ? ፅልዋ ንሰበይቲ እዚ ከምኣ መሲልካ ኣይትቐርባን ኢኻ። በታ ዘለሃካ ዓቕምስ ሰብኣይ መሲልካ ኢኻ ትቐርባ። ምሽ ኣለዉ ሕጂ ገለ ተበደሉ፣ ካብ ኩልና ተበደሉ ኣለዉ ማለተይ ሲ ኣሕዋትና እውን ክኾኑ ይኽእሉ። ምሽ ኣለካ እቲ ሰበይታዊ ጠባይ ዝግብሮ እንታይ መስለካ? ዝያዳ ካብቲ ዓቕምታት ንላዕሊ ብንእስነቱ ከሎ ምስ ጉብዝ ዝበላ ኣዋልድ እንድሕር ኮፍ ኢሉ ይስሕቦ። ሕጂ እዚ ምክፋእ ኣይኮነን። ይሕዞ። ሕጂ ሽዑ ክተደንቆ ና እንታይ ትገብር ኣለኻ? ምስ ሓፍተይ ዕልል ብመጠኑ እንድሕር ኮይንዎ ምስ መሓዙታ ኮይና ትዕል ተኮይና ስዲ ኪድ ምስ ኣወዳት ኮፍ። ሕጂ ማለት እቲ ፆታ ትፀሊእኻ ኣይኮንካን ከምኡ ትብል ዘለኻ። ልክዕ ከምቲ ተፈጥሮ ሰብኣይ ክመስል ወሰብኣይ ወዶ ወዶ ሀላባ ኢላ ክትብል ኢኻ ይብላ ንሳኻ ሳኻ መልክ። ሕጂ ሲ ከምዚታት ጓል ኣንስተይቲ እውን ኣላ ዓርዓር ትኾን ኢለ እንዴ ተዛሪበ እኮ እየ ባዕሉ ፈልጥ እንድሕር ኢላ ሲ ዋላ ሓደ ማለት ሲ ካብ ዝመርፃ ዘይመርፃ በዝሕ። ጓል ኣንስተይቲ ትሕት ዝበለ ቅጥን ዝበለ ድምፂ እንተለዋ በርከ እንታይ ይብልዋ ሕጂ ዓረብ ማለት ሶፍት ፍጥረት እኮ እዩ ጓል ኣንስተይቲ። ሰበይቲ ሶፍት እየ ክትኮና። ከምዚ ሃርድ እንድሕር ኮይና ሲ ክትበኣሰካ ድያ ዋላ ፍቕሪ ክተካይዱ እዮም ኢለካ እየ። ተጠንቀቕ። ከምኡ ዓይነት ኣነ ክንደይ መዓልቲ ምሳኻ ተዛራ እንድሕር ኢልሃካ ሲ ፍኑ ፍኑ ኣቢላ ተዘረባስ እዚኣ ደኣ ክተፍቅረኒ ድያ ወላ ክትክትክተ ወላ ጓል ኣንስተይቲ ክስንብድ ኣለዋ። ምሽ ኣለ ሰበይታዊ ጠባይ ድሕር ኣለዋ ሲ ሰበይቲ ሰበይታዊ ጠባይ የመልክዓ ኣላ። እሞ ኣብቲ ህይወት ኢና ዘለና። እስኪ ኣብ መነባብሮ እስኪ ገሊኡ ሃብታምን ድኻን ዘይኮነ ዝበሃል ኢልካ ዝኣረምካያ ኣላ። ሃብታምን ድኻን ዘይኮነ ዝበሃል ስኡንን ርኹብን ኢልካ ነርካ። እስኪ እዚኣ ኣብርሃያ። እንታይ ማለት እየ መሲልካ ነዚ ክትትንትኖ ከለኻ ወላ ኣብ ቋንቋ እንዲና ንምለስ። ንምሳሌ ሲ ስኡንን ድኻን ስኢሉ ሰብኣይ ኣይወፅኦን ይብል ኣነ ግምት። ስእነት ንስኡን ኢኻ ትብሎ። ድኽነት ግን ካልእ መልክዕ ዝሓዘ እዩ። ድኽነት ናይ ኣተሓሳስባ ክኸውን ይኽእል። ድኻ ኣተሓሳስባ ምሳሌ ሲ ንምሳሌ ስኡን ኮይኑስ ሃብታም ኣሎ። ስለምንታይ ስኢኑ ስለ ዝፈልጥ ነቲ ስእነት የመሓድሮ። ምምሕዳር ሕጂ ሃብቲ እዩ። ስኡን ሕጂ ስእነቱ ዘመሓድር ኣሎ። ሃብታም ርኹብ ንሃብቱ ከመሓዳድር ዘይክእል ኣሎ። እዚ ሕጂ ድኻ እዩ። እወ ንምሳሌ እወ ገንዘብ ኣበይ ተውፅኦ ሓው ዶ ትፈጥረሉ? ገንዘብ ሲ ምሳኻ ኣይቅበርን እዩ። ገንዘብ ክትቁጠቦ ልክዕ እንድዩ። ገንዘብ ሲ ኩሉ ነገር ኣይኮነን። ሕጂ ብገንዘብ ክስታይ ትገዝእ፣ ብገንዘብ ዓራት ትገዝእ፣ ድቃስ ኣይትገዝእን ኢኻ። ብገንዘብ ተፍቅር፣ ብገንዘብ ክተፍቅር ኣይትኽእልን። ፍቕርስ ኣይግዛእን እዩ። ንምሳሌ ኣብ ክርስትና ንምፃእ፣ ኣብ ምስልምና ንምፃእ፣ ኣብዚ ኣብ ዓድና ዘሎ እምነታት ዓሶ ሓሚሙ ሰብ ከመይ ኣለኻ እንተኢልካ መስገን ፈጣሪ ሓሚሙ ከሎ ሕጂ ፍቕሪ እዩ ዝኖ። ፍቕሪ ሲ እንታይ ደኣ ኣሕሚምዎ ከሎ ንፈጣሪ ንምንታይ መስግኖ? ምክንያቱ ካብኡ ሓሊፉ ዝኸዶ የብሉን። ምክንያቱ እሱ እዩ ክምሕሮ ዝኽእል። ፍቕሪ ድማ ከምኡ እዩ። እወ ሕጂ ንምሳሌ ፍቕሪ ናባና ኣብ ዓድና ንምሳሌ ፍቕሪ ብኸመይ ምዘን መሰካ ንፍቕሪ ኩስኮሳ እዩ ዘድልዮ። ወላ ንምሳሌ እምነት፣ ሕውነት፣ ምክብባር፣ ዘይንዕቐካ፣ ዘይትንዕቆ፣ ዝኣምነካ፣ ተኣምኖ፣ ብኣኻ ዘይሓፍር፣ ብኡ ዘይትሓፍር ፍቕሪ ፅዋዕ ንብሎ ንሕና ማለተይ ብናህና ኣመዛዝና። ሕጂ እዚ እንታይ ማለት እዩ? ፍቕርስ ኩስኮሳ እዩ ዘድልዮ። ንመጀመርያ ግን ኣብ ዓድና ሕጂ እንታይ ፀገም ኣሎ? ንፍቕሪ ፍቶት ይብልዎ። ክልተ ቅዋም እዩ። ምፍታውሲ ፊዮሪ ትፈትዎ ኢኻ፣ ግን ኣይተፍቅሮን ኢኻ፣ በርከ ይረዳደኒ እዩ። ንኸልቢ ትፈትዎ ኢኻ፣ ግን ኣይተፍቅሮን ኢኻ። ሕጂ ኣባና ንሰብ ነፍቅሮ ኣለና ኢለን ደቂ ኣንስትዮ ናይ ዓድና እንታይ ይብላኻ? ኣፍቂረዮ። ብምንታይ ኣፍቂርክዮ? ድሕሪ ኢልካ መልሲ ስለ ትስእኖ እንተ ጨጉሩ ደስ ስለ ዝብለኒ። ለፃይቶ እንድሕር ኣትያቶ ኸ? ኣበይ ዘሎ ዘረባ? እዋ፣ ትገድሞ እያ ማለት እዩ። በርከ ጨጉሪ ይራኺብዎም፣ ሓሳብ ኣይኮነን። ነቲ ወዲ ኸ ከምዚ ምዕቡል ኢልካ እንታይ ደኣ ስማዕ እስኪ፣ እንታይ ርኢኻላ እዛ ቆልዓ ገለ መለ ናይ ብሓቂ ምስኣስ ፍቕሪ ሒዙካ ኣይረኸን ከምዚ ህውኽ ናይ ክበልዕ ዝደሊ እንድዩ መዓንጣ ኦቶ ይብለካ። ኦኖቨ እንተተቐየረ ከ ዳሕራይ። ብግዜያዊ። እወ፣ ግዳማዊ መልክዕሲ ፍቕሪ ብሎ ኣይኮነን፣ ግን ንሱ ፍቶት እዩ። ሕጂ እዚ ኣብ መንጎ ርኽበትን ስእነትን እንድዩ እቲ ቀንዲ ርእስትና ዘሎ። ሕጂ ሰፊሕ ኣእምሮ እንድሕር ኣለካ ስእነት ኣይስምዓካን እዩ። በርከ ንስእነትሲ ተካይዶ ኢኻ። ስለምንታይ ስኢንካ፣ መዓስ ጌጋታት ጌርካ ገለ ውሒጥካ ደሓን ዝኾነ ይኹን መቸም ተዋሂብኒ ኣሎ ከም ዕድል ወሲድካ ንዑ ተመሓድሮ። ርኹብ ኮይንካ ድኻ እንድሕር ኮይንካ ኣተሓሳስባ ማለት ክተመሓዳድር ኣይትኽእል። ፍቕሪ ብገንዘብካ ጸላእ ትፈጥር። ገንዘብካ መብዛሕትኡ ግዜ ካብ ጽቡቕ ክትገብረሉ ክትርእየሉ ትደሊ፣ ኣብ ቅድሚ ጥሙያት፣ ኣብ ቅድሚ ስኡናት። ሕጂ ባዕሉ ድኽነት እዩ። እወ፣ ማለት ሃብትሲ ምስ ስድራኻ ኮይንካ ጽቡቕ ክትበልዓሉ፣ ጽቡቕ ክትሰትየሉ፣ ንኣሕዋትካ ክትረድኣሉ እምበር እንታይ ዶ ገብረልካ እዩ? ትረድኣሉ። ሰብ ካብ ጽቡቕ የልዕለካ። ንምሳሌ ወዲ እሞኻስ ካብ ርሑቕ ሃገረሰብ መፅዩ ቤተሰብካ እዩ ተፀጊሙ። ንስኻስ ኣብ ወርሕስ እንተወሓደ ፋብሪካ ኣለካስ 200,000 ተእቱ። በዓል ፀጋ ኢኻ፣ ብዙሓት ሸቃሎ ኣለኻ። ንዑ መፅዩ ካብ ዓዲ መፅዩ ስኡን ሓዉ 200,000 ፋብሪካ ኣለዎ፣ ብዙሓት ሸቃሎ እዩ ዝሰርሕ። ካብ 200,000 ኣብ ወርሒ ረክብ። ሹፍ። 200,000። እወ፣ 200,000 ሲ ቀሊል ተፀጊሙ መፅዩ ወዲ ሓወቦ ብፅሖ። ወዲ ሓወቦ ከዓ ብባህሊ ናይዚ ዓዲ ከዓ ሓው ማለት እዩ። ምናዳ ካልቸር ብባህላዊ ብትራዲሽን እንድሕር ወሲድካ መፅዩ እንታይ ይብሎ? ከምዚ ኮይነ፣ ከምዚ ኮይነ፣ ከምዚ ተፀጊመ፣ ከምዚ ተፀጊመ፣ ሕጂ ከዓ ርኢኻ ኣለኻ። ብጀካ ከዓ ሰብ የብለይን። ሕጂስ ዝገበርካ ግበረኒ። ክብል መፅእ። እወ፣ ኣብ ክልተ ዝኽፈለ ኣእምሮ ክህልወካ ይኽእል ኣብዚ። ድኻ ኣእምሮ፣ ሃብታም ኣእምሮ። ድኻ ኣእምሮ እንድሕር ኣለካ፣ ዘመድካ ንገንዘብ ስለ፣ ገንዘብ ክንዲ ብጅባኻ ተቐምጦ፣ ብልብኻ ስለ ተቐምጦ፣ ሕማቕ ዘረባ ትምልሰሉ። ዋዕ! መዓዲ ሞይቱ እንድዩ። እንታይ ስራሕ ዘሎ እዩ? ከለዎ። እወ፣ ሜላ እንድዩ። ዓዲ ሞይታ እንድያ። እንታይ እሞ ክገብረልካ ሕጂ? እንታይ ደሞ ኣለዎ እዩ? ኣነስ ንእሽተያ ቀዳማይ ነገር እቲ ብዕራይ ዝሓርሰሉ ነበርኩ ሞይቱ፣ ሞይቱኒሲ ሕጂ ቆልዑ ገዛ ገለ ፀገም ኮይኑኒ ገለ እንታይ እዚኣ ደኣ እሞ ዋላ ሽዱሽተ ሸውዓተ ሰብ እኳ ክገብርዋ ዘይክእሉ ክትቀትለኒ ኢኻ መፂኻ። ዋዕ፣ ግደፈና በጃኻ። ልወኸይ። ሕጂ እዚ ድኻ ኣእምሮ ይበሃል። እወ። እዚ ሲ ሃብታም ኮነስ ድኻ እዩ። እወ። ምኽንያቱ ሲ ብዕራይ ሲ ንሓውካ ብዕራይ ንሓውካ ብ3,000 ምግዛእ ካብ 200,000 ሲ ብናይ ቀደም ገንዘብ ንዝውሰድ ኣሎ። ካብ 200,000 ሲ ክንደይ ይጎድላ ኣለዋ? እወ። ክንደይ ይጎድላ ኣለዋ? እወ። እወ፣ 197,000 ምሳኻ ከሎ 10 ዓመት የመስግነካ። ንሱ ኸዓ ንኽሰርሕ ሓግዘኒ እዩ ዝብሎ ዘሎ፣ እወ፣ እወ። ትኾበለ ኣይበሎ። እወ። ኣይኮነን፣ ዋላ ትኾበለ እንተወላ እውን ኣየኽፍአሉን እኮ እዩ። ብትኾበለ እዩ ዘይኮነ፣ ብከም ለማኒ ዘይኮነ፣ ሓግዘኒ። ከም ሓግዘኒ ምባል ሲ ነውሪ ኣይኮነን። ግን ድኻ ኣእምሮ ስለ ዘለዎ፣ እቲ 197 ሰብ ክገብሮ ስለ ዝኾነ ኣይኮነን። እወ። ኣእምሮኡ ድኻ ስለ ዝኾነ፣ ነቲ ዝፈትዎ ሓዉ ብ3,500 ሲ ፅልኢ ፈጥር። ብሓቂ። ወዲ ሓወቦኻ ድዩ? ድኽነት እዚ። እዚ ሕጂ ድኽነት ይበሃል። ድኽነት ናይ ድኽነት ናይ ኣተሓሳስባ እዩ። ገንዘብ ክልተ ርኹብ ኢኻ ማለት እዩ። ርኹብ ናይ ኣእምሮን ርኹብ ናይ ገንዘብን ኢኻ። ሓው ትፈጥረሉ፣ ኣብ ወርሒ ወርሒ ብሰለስተ ወርሒ ጓል እሞኻ ጓል ሓትነኻ እንታይ ኮንኩ ዘይትመፂ? ገዛ ትጠፍኢ። ትፀድቀሉ። እወ፣ ትፀድቀሉ። ትፀድቀሉ፣ እሱ መንፈሳዊ እንዲ። እወ። ሕጂ እንታይ ኢና ንዛረብ ዘለና? ብናይ ኣድማሳዊ እውን። ኣድማሳዊ ደስ ዝብለካ ሕልና እንተለካ ሲ፣ እወ። ጓል እሞኻ ጓል ሓትነኻ ዘየህሰ ገንዘብ። ብልዒ ስተይ ወይለ። ወላ ንድኻ ኸ እወ። ንፅጉም። ንሱ መንፈሳዊ እዩ። እሱ ሃይለ መለኮታዊ እንዲ። እወ። ሕጂ ኣብ ኣድማሳዊ ዘይዓረናስ፣ እቲ ሃይለ መለኮታዊ እሞ ኸዓ ዘይረአ ረቂቕ እዩ። ነቲ ንሪኦ ነቲ ንሪኦ ዘይንገብሮ፣ ወላ ዘሐጉሰካ። ንምሳሌ ቡን ኣፍሊሓ ሰበይትኻስ ኣብ ቅድመኻ ቡን ገይራ ከተስትየካ ኮላ፣ እሞ ፍቕራዊ ዘረባ ዘለዎ፣ ሓልዮት ዘለዎ፣ ምሽ ደስ ዝብለካ። ከምኡ ኸዓ ዘመድካ ኮፍ ኢሉ ኸዓ ካብቲ ናህካ ጸጋ፣ ውሑድ ጸጋ በሊዑ ከመስግነካ ከሎ፣ ክንደይ ናይ ዕረፍቲ ነብስኻ በካ። እዚ ሕጂ ሃብቲ እዩ። ብሓቂ። ዝዓበየ። ጨሪስካ ዘመደይ ተርእዩኒ ዝብል ግን ሕሙም ምስ ገንዘቡ፣ ሕሙም ድኻ እዩ። ድኻ እዩ። ድኻ ምስ ገንዘቡ ሕጂ ከምኡ ኣለዉ፣ ስቕ ኢልካ ንገንዘብ ቀዳምነት ዝህብዎ፣ እዚ ሕጂ ብኸምዚ። ጽቡቕ፣ ኣብዚኣ ኸ ጽቡቕ፣ ምስዚ መደብና እውን ዝኸደልና እዩ ዝትብሎ ዘለኻ። ገሊኡ ርኹብ ከሎ ክህብ ዘይደሊ ኣሎ። እወ። ገሊኡ ርኹብ ከሎ ክህብ ከኣ ዝድረኽ ኣሎ። እወ። ገሊኡ ድኻ ከሎ ካብታ ኢዱ ቆሪጹ ዝህብ ኣሎ። እወ። ገሊኡ ከኣ ዘይብሉ ከኣ የብሉን። ካብታ ዘላቶ ከኣ ዝህብ ኣሎ። እወ። ከመይ ኢኻ ትፈላልዮም ነዚኦም? ሕጂ እንታይ ዲና ንዛረብ ዘለና ዮናስ? እወ። ኣተሓሕዛ ገንዘብ ሕጊ እዩ፣ ለው እዩ። እወ። ከምዚ ቁጠባ ገለመለ ምሓዝ፣ ንነፍስኻ ምዃን ገለመለ፣ እዚ ሕጋዊ እዩ። ሰብሲ ንኽጠፍእ ኣይኮነን ዝኸይድ ሹቕ፣ ንኽረክብ እዩ። እወ፣ ልክዕ። ካብ ረኸብካ ንርኽበትካ ምዕቃብ፣ ግን ነቲ ርኽበትካሲ ሓዊ ትፈጥረሉ ዝብል ኣዘራርባ እዩ። ማለተይ፣ ሃብታም ኮይንካ እኮ ኩሉ ንሰብ ኣይትገብርን ኢኻ። ግን ንሰብ መተንፈሲ ትቦ። ልክዕ። እወ። ምኽንያቱ ኣነሲ ሕጂ ሚልዮነር ኮይነ፣ ዓቢ በዓል ገንዘብ፣ በዓል ጸጋ ኮይነ፣ ገለ ኮይነ፣ ማኪና ይገዝእ፣ ላዕልን ታሕትን እብል፣ እቲ ሓወይ ግን ላዕልን ታሕትን ከማይ ክብል ኣይክእልን እዩ፣ ዕድሉ እዩ። ዕድል ኢና ንብሎ፣ ብኻልእ ኣዘራርባ እውን ይህልዎ፣ ግን ብልሙድ ኣዘራርባ ኣለዎ። ዕድሉ ካብ ኮነ፣ ግን ንዕኡ እንታይ ይገብሮ ኣነ? ካብ ጨሪሱ ዝወድቕ መተንፈሲ ቦ። ምኽንያቱ ወገነይ እዩ። ልክዕ። ካብዚ እዚ ምሽ ዓጽመ ስጋ በሃል፣ እዚ ዓጽመ ስጋ ዝፍለየካ ናህካ እዩ፣ ወገንካ እዩ፣ ሓውካ እዩ፣ ወዲ ሓወቦኻ እዩ። ሕጅስ ከም በዓል መሸላ ምስኣን፣ ከም በዓል ደቁ ጠምዮም ኣብ ጎደና ጠጠው ምባል፣ ካብዚ ክተድሕኖም ኣለካ። ንምንታይ ምስካ? ንስኻ እውን ትጽረፈሉ ኢኻ። ልክዕ፣ ልክዕ። እቲ ንዓኻ ምልከተካ እዩ። ሕጂ እንታይ ትገብር ንዖም መሲልካ? ንምሳሌ ንበል። እቲ ሰብ ዕርዩ ክስሕቕ ወላ ከም ተዋስኦ። ንምሳሌ ንበል፣ ኣነ ኣብ ገዛይሲ ገረወይና ጠስሚ ገዝእ። እወ። ገረወይና መዓር ገዝእ። እወ። ጸጋ፣ ጸጋ እዩ እዚ። እወ። ጌጋ እውን ኣይኮነን። ንምሳሌ፣ 3 ኩንታል ይኣኽለኒ ከሎ፣ 4 ኩንታል ፊኖ ገዝእ። ደቀይ፣ እዚ ናተይ ጉዳይ እዩ። እወ። ግን ነቲኦም እንታይ ይገብረሎም? ኪሎ መዓር፣ ኪሎ ጤፍ፣ ካብ ገረወይና ኣዝማደይ ስለ እወ፣ ካብ ኩንታልስ ሓንቲ ኪሎ። እወ፣ እወ፣ ካብታ ኩንታል 1 ኪሎ፣ 5 ኩንታል ድሕሪ ገዚእኻ 5 ኪሎ። ምኽንያቱ እንታይ ምስልካ፣ ካይቁንጥወኒ። እወ። እቲ ሕልናሲ፣ ሕልና እዩ። እታ ሕልና ከምዚ ትሪያንግል እንድያ ከምዚ ኢላ እያ ትኾልል። እወ። ንሳ እንድሕር ወጊኣካ፣ ንሳ ዘይተወጋእካ ትኾንካ ናብ ኣራዊት ኢኻ ትቕየር። ኣኺሉካ። ወላ ሰብ ሓሪድካ ኢኻ ትበልዕ። ንሳ ትወግኣካ፣ እታ ትሪያንግል ከምዚ ገይራ ጣዕ ምሽ ተብለካ፣ እወ። ወዲ ሓወቦይ ከፊእዎ እንድዩ። እወ። ብዛዕባ ነብሱ ጥራይ ዘይኮነስ ብዛዕባ ኪዲ ከባቢኡ። 5 ኪሎ ፊኖ ውሰድሉ። እዛ ጠስሚ ኪሎ ከኣ ንደቅኻ ትኾነካ በልዮ። ካብዘን ጣፍ ውሰዱ። ሕጂ ትህሰ የለኻን። የለኻን፣ እወ፣ ትኸስብ እምበር። ትኸስብ ኣለኻ ማለት እዩ። ሕጂ እዚ ሃብታም ተደረቡ ሃብታም በሃል። ሃብታም ጨሪሱ ሓዉ ክርኢ ዘይደሊ። ገለ ውሽጡ ድኻ እዩ። ልክዕ። ውሽጡ ስኢኑ፣ ምንጽርጻር ኣለዎ። እቲ ልክዕነት፣ ሕልና፣ እወ፣ ሕልና ስለ ዘይብሉ ኸዓ ከምዚ ሃንጎሪማ እዩ። ከምዚ በሊዑ ንዕኡ መን ይበልዖ? ሓሰውቲ በልዕዎ። ኣሃ፣ ዘይምልከቶ። እወ፣ ተበለጽቲ። እወ፣ ብልክዕነቱ ኸዓ መጽዎ ንዕኡ። ምሽ ሓንቲ የብሉን፣ ከምኡ ጌርካ ኢኻ ትበልዖ። ሕጂ እንታይ ይብሉኻ መስካ? ገንዘብ ሃብታምሲ ሓሳዊ እዩ ዝበልዖ። ገንዘብ ሃብታም ዘይህብ መጺኡ ገለ መለ ዘይብሉ ክት፣ ዋእ፣ ጅግና እንዲኻ። ጅግና እኮ ኣይኮነን። እወ። ጅግናሲ ምእንቲ ሰብ ዝሓልፍ እዩ። እወ፣ ብሓቂ። እወ፣ ጅግና፣ ጅግና። ጀግና ዘብሎ። ሕጂ ጅግና፣ ጅግና፣ ተባዕ፣ ጨካን፣ ቆራጽ። ቆራጽ ይፈላለ እዩ። እወ። ጅግና ዝበሃል እንታይ መሲ? ስለምንታይ ኣነ ከለኹ ብህይወተይ እቲ ውጹዕ ሰብ ይኸፍኦ ኢሉ ዝውፈየልካ ጅግና ጽዋዕ። ብናህና ኣመዛዝና እዩ፣ ምናልባት ብናህና ትንተና። እወ፣ ብናህና ትንተና ክእርሙና ከዓ ክእሉ እዮም። እወ። ተባዕ ናብርኡ ዘመሓይሽ እዩ። እወ፣ ተባዕ ሕጂ እንታይ ምልካ ናብርኡ ነገር? መሓይሽ እወ፣ ንኻልኦት እወ፣ እውን። ኖ፣ ኖ፣ ንገዝኡ ዝዕሪ፣ ንደቁ ጽቡቕ ዝደሊ ገለ፣ እዚ ተባዕ እዩ። ሓፈሻዊ ህዝበን። ቆራጽ ዝብሎ ከዓ እንታይ መሰለካ? ከላእ ኣይከውንን እዩ። ምስ ኣይተርፈንን ኢሉ ዝኣቱ እዩ። ኣሃ፣ ጠኒኑ ዝኣቱ። ጠኒኑ ዝኣቱ እዩ። እዋ። ጨካን ዝበሃል ከ? ጨካን ዝበሃል ከዓ ተባኢሱ ወዲቕካ ከለኻ ኣብ ልዕለኻ ኮይኑ እናዕወኻ ዝሃርመካ እዩ። ጨካን ከም ዝተበላጸ ዓይነት እዩ። ምስ ተበላጸ ኣዝማድ እዮም። ጨካን ተበላጺ ሓደ እዮም። እወ፣ ይጸላለዩ። እወ፣ ይጸላለዩ ወይ ኣሕዋት እዮም። እወ። ሕጂ ጨካን ሕጂ ኣብዚ ማይ ዘይብልካ ከለኻ ኣብዚ ጽማቕ ይሰቲ። ኣብ ቅድምኻ እናተዛረበ። እናረኣኻ። እወ፣ እናረኣኻ። ሕጂ ሪኣ። እዚኣ ምስ ዘዝሓለኒ ካልኣይቲ ከዓ ክውስኸላ እየ ዳሕራይ። ይብል። እወ፣ ኣሕርር የብለካ። ሕጂ እዚ ጨካን ይበሃል። ኣይግድሶን እዩ ብዛዕባ ሰብ። ጅግና ግን? እወ፣ ጅግና ግን ምእንቲ ሰብ ይሓልፍ። ሕጂ ጅግና ብዙሕ ኣይህብትምን እዩ። መብዛሕት ጅግና ኣይህብትምን እዩ። ኣይህብትምን እዩ። እወ፣ ንኻልኦት እዩ። እወ፣ ዕድሚኡ ከዓ ሓፂር እዩ። እወ። እወ፣ ሕጂ ምሳሌ ሰብ ክውቃዕ ከሎ፣ ድኹም ሰብ ክውቃዕ ከሎ ይውፈ። ስለምንታይ? እዚ ድኹም እዩ። ስለምንታይ ተሃርሞ? ፍትሓዊ ክኸውን። እወ፣ ፍትሓዊ ክኸውን። እቲ ቆራፅ ሰብ እየ ዝብል ከዓ ማዕረ ጅግና ስለ ዘይመፅእ፣ እሞ ንስኻ እንታይ ኣእተወካ? እሞ ንዓይ ህረመኒ ንዑ ከይሃረምካ ይብል። ይብል። ይብጆ ኣለዎ። ይብጀዎ። ተበጃዊ ሕጂ ጅግና ይፅዋዕ። ሕጂ ኣባና እንታይ ይብሉኻ መሰለካ? ንጨካንሲ ጨካን እዩ ክብሉኻ ከለውስ ኣይህብን እዩ ማለት እዩ። ኣይምሕርን እዩ ማለት እዩ እምበር ጅግና ኣይኮን። ጅግና ሰብ ኣይሃርምን እዩ፣ ድኻ ኣይሃርምን እዩ፣ ገንዘብ ሰብ ኣይወስድን እዩ። ልክዕ፣ ልክዕ፣ ልክዕ። ሕጂ መብዛሕትኡ ግዜ ጽቡቕ ተንቲንካያ እዚኣ። እዚኣ ኣነ ርድኢተይ እዩ እዚ። ሕጂ ጅግና እንድሕር ኣስተውዒልካስ ዘይዛረብ፣ ዘየድልዮ ዘይደሊ። ቆራጽ። ቆራጽ ግን ዘየድልዮ ይደሊ። ንምሳሌ ሕጂ ቆራጻት ገለ መለ እንድሕር ኣስተውዒልካ ገለስ ሰይቲ ሰብኣይሲ ብሓይሊ ይደልያ። እዚ ሕጂ ጅግንነት ኣይኮነን። ኣይኮነን። ጅግና ንዕኡ በደል እዩ ዝቆጽሮ። ኣሃ፣ ገበን። ቃል ኪዳን ሴርካ ንሰይቲ ሰብኣይ ምድላይ ንዕኡ በደል እዩ። በደል ስለ ዝኾነ ንኸምኡ ዝገብር ከማን ክሃርሞ ደሊ። ልክዕ። እወ፣ ሕጂ ኣብ ከምዚ፣ እወ፣ ሕጂ ሲ ጅግና ቆራጽ ገለ መለ ተባዕ ገለስ ክንፈላልዮ ኣለና። ተባዕ ከዓ ረብሑ ጥራይ ዝርኢ።